أبن العلق يركم سأبيتو ترخيبه اللو خبلو سالا تقو أبيتو ترخيبه سالا محرتو أبيتو ترخيبه سالا لوهاتو أبيتو اللخو سهلو بزي حلي أبيت እግዚአብሔር ነበር አለኹ ክብርና አምላክ ለዚህ እግዚአብሔር ዛሃበና ጸጋ ስለዝኾነና አምላክና ከነመስግኖ ይግባአና እዩ ዝሓለፈ ምሰባት ክንዛረብ ከለናሲ ይገርመን ነይሩ ብዛዕባ ጎይታ ዘይተገለጸሎም ሰባትሲ ነተገለጸልና ጎይታን ነትዝረኸብናዮ ነገርን ንምርዳእሲ ከመይ ከም ዝጽግሞም ምስራአናስ እንታይ ዕድል ኢና ረኺብና ኢልና እንታይ ኢና ንሕናሲ ከመይ ዝበለ ይኾይኑልና ሰባትስን ጎይታ ቐበል ወለካ ቀሊል ነገር ኣይኮነን ከኣምኖ ወለካስ ቀሊል ነገር ኣይኮነን እንታይ ዓይነት ግርህነት ይሂብና እግዚአብሔር ብግርህነት ከም ቆልዓስ ተቐቢልናዮ እዚ ኸኣ ካብ ኣምላኽ ይኾይኑልና ብጸጉ ይኾይኑልና ኣብ ካልእ ህሞት ዝኣተው ከተዛርቦም ከለኻ እቲ ኢየሱስ ዋ ሞይቱ ኸኣ ትብሎ ኣምላኽ ዶ መውት እዩ ገለ ዶ ከምዚ ዶ በብዓይነቱ ክትሰምዕ ከለኻስ ንኽርድእዎ ክንደይ ጭንቂ ከም ዝኾነ ኣብቲ ቦትኦም ኮይንካ ክትሪኦ ከለኻሲ ዋ ከመይ ኢሉ ንዓይ ኮይኑለይ ዘብለካ ነገር ኢኻ ትረክብ ሞ ብጣዕሚ ዘገርም እዩ ክርስቲያናት ምዃንና ወረስቲ መንግስቲ ኣምላኽ ምዃንና እግዚአብሔር ኣቦትኡ ስፍራን ግደን ዝሃበናስ ክንደይ ዘደንቕ ነገር እዩ ከመይ ተዓዲልና ነቲ ብጥቓኹም ዘሎ ከመይ ተዓደልካ ሰብ ኢኻ ክርስቲያን ምዃንካስ ከመይ ዝተዓደልካ ሰብ ኢኻ ከመይ ተዓደልኩም ሰባት ኢኹም ኣብዚ ዘለኹም ከመይ ተዓደልና ሰባት ኢና ከመይ ተዓደልና ሰባት ኢና ኣብ ምድሪ ጥራይ ኣይኮነን ተስፋና ኣብ ሰማይ ከዓ ዘላለማዊ ተስፋ ዘለና ሰባት ስለዝገበረና ኣምላኽ ክብሪ ንስሙ ይኹን ንሓድሕድና ሰላም ክንበሃሃል ኢና እቲ ኣብ ጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣይ ሎሚ ሕጉስ ኢለ ኣለኹ ሕጉስ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ክብሪ ንእግዚአብሔር ሎም መዓልቲ እዚ ዕለት እዚ ጎይታናን መድሓኒናን ኢየሱስ ክርስቶስ ቅድሚ 2000 ዓመት ናይ ሞት ሓይሊ ስዒሩ ዝተንሳኣሉ ብርሃን ትንሳኤ ዝኾነሉ ታሪክ ናይ ዓለም ተለወጠሉ ታሪክ ናይ ደቂ ሰባት ተለወጠሉ ሓጢኣት እጃሙ ዝረኸበሉ ሰይጣን ተሳዕረሉ ብርሃን ዝኾነሉ መዓልቲ እዩ ክብሪ ንኣምላኽ ይኹን እንኳዕ ንኹላህና ኣብዚ ብርሃን ናይ ኢየሱስ ክርስቶስ ትንሳኤ ኣብፅሐና ክብሪ ንኣምላኽ ይኹን እንኳዕ ኣብዚ ብፅሓካ በሎ ነቲ ብጥቓኹም ዘሎ ኢየሱስ ክርስቶስ ተንሲኡ እዩ መቓብሩ ጥራይ እዩ እቲ እምኒ ተንከራሪ እዩ መቓብር ጎይታ ጥራይ እዩ ኢየሱስ ክርስቶስ ተንሲኡ እዩ እቲ ህያው ኣብ ማእከል ምዉታት የለን እቲ ህያው እዩ ተንሲኡ ጎይታ ናይ እምነትና መሰረት ከዓ ትንሳኤ ናይ ኢየሱስ ክርስቶስ እዩ ኢየሱስ ስለዝተንስአ በኽሪ ምዉታት ኮይኑ ስለዝተንስአ ብኡ ዝደቀሱ ዘበሉ ኩሎም ክትንስኡ እዮም ብኡ ዝኣመኑ ዘበሉ ኩሎም ከዓ ክትንስኡ እዮም ናይ ኢየሱስ ክርስቶስ ካብ ምዉታት ዘተንስአ ህያው ዝኾነ መንፈስ ከዓ ኣባና ሓዲሩ ኣሎ ናይ ትንሳኤ መንፈስ እዩ ዘሎ ባና ናይ ሞት ኣይኮነን ናይ ማእሰርቲ ኣይኮነን ናይ ትንሳኤ ናይ ሓርነት መንፈስ ኣባና ኣሎ ነዚ ሙት ስጋና ከዓ ድሓር ክልውጦ እዩ ናብ ክብሪ ክቕይሮ እዩ ምስኡ ከምብረና በዚ ሓይሊ ናይ ትንሳኤ ክንትንስእ ኢና ሞይትና ይንተርፍን ኢና ነቲ ብጥቓኹም ዘሎ ኣይትመውትን ኢኻ በልዎ ኣይትመውትን ኢኻ ካልእ ስጋኻን መንፈስካን ኣይፈላለን እዩ መቃብር ኣይትኸይድን ኢኻ ኣይኮንኩን ዝብል ዘለኹ ኣይትመውትን ኢኻ ናይ ዘላለም ሞት የብልካን እየ ዝብል ዘለኹ ናይ ዘላለም ሞት የለን ኣባኻ ናይ ዘላለም ፍርዲ የለን ኣባኻ ናይ ዘላለም ኩነኔ የለን ኣባኻ ትንሳኤ እዩ ዘሎ ኣባኻ ህይወት እዩ ዘሎ ኣባኻ ምድሓን እዩ ዘሎ ኣባኻ በረኸት እዩ ዘሎ ኣባኻ ኣብ በሪኽ ወፂእካ ኢኻ ኣብ ገፊሕ ደይብካ ኢኻ ኣብ የማን ኣምላኽ ብክርስቶስ ተቐሚጥካ ኢኻ ኣብ የማን ኣምላኽ ኢኻ ዘለኻ
أبيمان أملاخ يسوس مويتو سلزتنسى نتنبو زآمنو زبلوها مسو أب كبري أبيمان أملاخ أقميتوهم قالو أتا أنا أبيمان أملاخ إذا اللي فتو صلا كتشخبلع فتو صلا أنا بكريستوس أبيمان أملاخ أبلع علي تقميت اللهو الرداك أي الرداك تنتواي كويني يسمعك حق كوينو هاي يسمعك بزي قدس يسوس مويتو تنسيو سلزخواني أنا غابو سلزامنكو أبي ما نملك أب كبري مسوها اللهو آمين آمين أبي ما نملك مس يسوس اللهو مسكادا وكمال علو أبي ما نملك مس يسوس تقميت اللهو العلو إيدكم مس أملك زي تقمتكم لما خدكم موتيهم آمينكم بقويتا وخدكم يوم تقمتنا لنا لذا سيطان رئيسنا يكون انزري انتاين ايزري كبد اقرنا يزري يرقت كبرنا أملاك يخون جابير يبارك متن باتا بزحية بالليل حدا متن باتا للنيز متزلو سومون نايت سومون صلوتن سوموني ካብ ጽባሕ ጀሚርና ኣብ ቅድሚ እግዚአብሔር ብጸሎት ብጾም እንቀርበሉ ግዜ እዩ ተን ሰለስተ ዓበይታ ርእስቲ ኩሉ ግዜ ኣለዋ ብዛዕባ ቤተሰብ እተን እግዚአብሔር ዝቆመን መሰረት ዝኾና ዓንዲ ዝኾና ቤተሰብ ቤተ ክርስቲያን ቤተ መንግስቲ ስለዚህ ሃገር ክንጽልይና ንቤተሰብ ክንጽልይና ንቤተ ክርስቲያን ክንጽልይና ናይ ነፍስ ወከፍ ናብ ቅድሚ እግዚአብሔር ነፍስሶ ጉዳይና ድማ ኣብ ቅድሚ እግዚአብሔር ከነቅርብና ስለዚህ ትመጽእ ዘላ ሰሙን ናይ ጾምን ጸሎትን ግዜ ከም ዝኾነ ተሓዝዋ ድሕሪኡ ምስተራኸብና ሰንበት ማለት እዩ ድራር ጎይታ ክንሰርዒና ብሓንሳ ኮይና ነቲ ጎይታ ዝገበረልና ክንዝክር ኢና ሎሚ ትንሳኤ እዩ ናይ ዝዓዲ ማለት እዩ ዝመጽእ ዘሎ ሰሙን ከዓ ናይ ሓበሻ ዲ ኩሉ ንዓና መቸም ደንጉ ዝበጽሐና ትንሳኤ ከዓ መጽእ ዘሎ ሰሙን ከዓ ንሓና ናይ ትንሳኤ ግዜ እዩ እግዚአብሔር ይመስገን ክርስቶስ ትንሣኤ ሙታን በአብ ኃይል ወስልጣን አጋዞ ለአዳም አሰሮ ለሰይጣን ዘሰ ኮነ ፍስሐ ድሕሪ ፍስሐ ወሰላም ምስኮነ ሳይተለወጠን ፍስሐ ወሰላም ትማል ፍስሐ ወሰላም ሎም ፍስሐ ወሰላም ጽባሕካ ፍስሐ ወሰላም ክብርና አምላኽ ይኹን እግዚአብሔር ይመስገን ናብ ቃል አምላኽ ክንከይዲና ካልእ መተንባህታ የብልና ናጋሽ ተለውና ሰላም ክንብል ተስምበለኒ አጋሽ አለውና መስለኒ ብድሕሪት ጋሻሪ እስከ ሓፈል ብድሕሪት ጥቃ ምስመን ይሃል ምስናሁም እግዚአብሔር ይባረካ እንኳን ደሓን መጻካ ክብርና አምላኽ ይኹን እንኳን ደሓን መጻካ ደኹን ብሎ እግዚአብሔር ይባረካ ቋዓት ቤት እግዚአብሔር ተረኸብካ ክብርን ጎይታ ይኹን ሎማዓልቲ መልእኽተኛ ኮይኑ ቃል እግዚአብሔር ዘቕርበልና ሓውና ሲራክ ቀላቲ እዩ እግዚአብሔር መስገን ዝቦታ እዚ ንሓውና ሲራክን ንመንፈስ ቅዱስን ሓድ ቆይ ክብርን ጎይታ እግዚአብሔር ይመስገን ከመይ ቀኒኹም እግዚአብሔር ሰናይ ኣብ ጥዑም መዓልቲ ክትሰብኽ ምህር ብጣዕሚ ደስ ሕጉሳት ዲኹም ድምፅኹም ትሒትናኩ ካብተን ዓበይቲ መዓልቲ ናይ ሎም መዓልቲ ናይ ሓጎስ መዓልቲ መቸም ንዓና እዚያ እያ ኣነ ብዛ መዓልቲ እዚያ ዘይሕጎስ ሰብ ብጣዕሚ እየ ዝግረም ምክንያቱ መዓልቲ ትንሳኤ ኣርእስተይ ትንሳኤ እያ ዘገርም እዩ ፓስተር ካ ክገልፀኒ በቲ መዓልቲ ብምኽባሪ ማለት እዩ እግዚአብሔር ይመስገን ትንሳኤ ኣዝዩ ዘገርመካ ነገር እዩ እግዚአብሔር ይመስገን እስከ ሓፂር ጸሎት ንጸልሞ ኣብቲ መልእኽትና ሁናትና ጎይታ ይባረክ ቅዱስን ዘላለማውን ዝኾንካ እግዚአብሔር ኣምላኽ ነመስግነካ ኣለና እዚ መዓልቲ ትንሳኤ እግዚአብሔር ስለ ዝገበርካዮ ነመስግነካ ኣለና እግዚአብሔር ኣምላኽ መዓልቲ ትንሳኤ ንኹሉ ትገብር ንኹሉ ትሐጉስ ኩሉ ድማ ናባኻ ትዕድም ኣምላኽ ስለ ዝኾንካ ነመስግነካ ኣለና በዚ መዓልቲ ትንሳኤ እግዚአብሔር ክንዘልል ክንሕጎስ ባህታን ፍስሃን ክኾነልና እግዚአብሔር ስለ ዝገበርካ ነመስግነካ
ናይ ታሪክ መዛግብቲ ተገንፂሉ ከም ዝመዓልቲ ዘለ ምዃኑ ስለ ዝገበርካ ማሕተም ስለ ዝገበርካ እግዚአብሔር አምላኽ አባና ነመስግነካ ኣለና ለኩሉ ነገር ክበር ተመስገን ስም ኢየሱስ ጸሊና አሜን እግዚአብሔር ይመስገን እስከ ሓንሳ እልልታ ንጎይታ ጎይታ ይባረክ ኢየሱስ ክርስቶስ ጎይታይ أنا معلت إللتا معلت تنسى متشم كتصبقوا قليهم فماني ناس أبيعنا يسوس إذا معلت زي بيت زي ملء كبل يزيد اليوم مخنياتو أب إسرائيل معلت فاسيكا أنت تباهيلو أب تنسلست عبي كشوعات تندين عبي تبعلات تنسلست جن زي قارت عين حقوسات يوم بقى تعدسي ملء إزبل تهزب مالتي كخبرونا تبعل إذا ناتاتكم انتايو بعلناي مالتي أبعلتي خاتخون مجمريا تقلص انتايا بعدنا بعلت خوين انتاي خاتقبر بقيعي حراد ها دورهوت حراد زغنا حرود نقر الله حكي غزاخت كيد كلخا بحب لك ولا شعست اتومسفير تهواوسي دسي زبلكا بقى نقادا ينقد እግዚአብሔር ይመስገን እጅ ተፈላለየ ነገር ይኻትገብር ግን በመታይ ኻትገብሮ በሐጎስ ይኻትገብሮ ደስ እንዳበለካ እጂ እዚ ነገር እዚ በሓደ ኮይና ክሪኦ ኢና ግድነት ድማ ስለ ዝኾነ እቲ ንሪኦ ኣብ ምንታይ ማለት እዩ ኣብ ቀዳማይ ቆሮንቶስ ምዕራፍ 15 ኢና ክንደስ ሓሳብና ሰፊሕ ምዕራፍ ስለ ዝኾነ መእተው ጥራሒና ጌርና ክንከይድ ማለት እዩ ቀዳማይ ቆሮንቶስ ምዕራፍ 15 ቀዳማይ ቆሮንቶስ ምዕራፍ 15 ብዛዕባ ትንሳኤ ዝዛረብ ምዕራፍ እዩ ጳውሎስ ንሓንቲ ሕቶ ንኽምልስ 34 ጥቕስታት ተዛሪቡ ማለት እዩ ሕቶ ዝጀመረት ኣብ ምንታይ ኣትልኩም ኣብ ቁፅሪ 12 እያ ኣብ ቁፅሪ 12 ረኣይዋ እንታይ ትብል ክርስቶስ ካብ ምውታት ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምውታት የልቦን ዝብሉ ዘለው ይብለና ነዛ ሕቶ እዚኣ ክመልስ 4 መገድታት ተጠቂሙ ማለት እዩ ጳውሎስ ኣብ ምዕራፍ 1 ካብ ቁፅሪ 1 ክሳብ 11 ታሪኻዊ ከመይ ገይሩ መፅኡ ትንሳኤ التاريخ يزقلت كمي تتنسى اسنتاي مالتي بتاريخ ملك يرو يقلصو مالتي مجمري اتوك بالكلون تايلنا له حواتي نخنتو امينكم تزيكونكم سي كمت انا سبخكو غيركم حيسكم انت عليكم سي اتز سبخ كلكم من تقبلكم ون ابو صنيعكم زلخمن وون تصنعلن وانجيل افلطكم عليكم سبله ات انا تقبلكو قدم كل نغيركم كمتتهم صحفات زبلوو كريستوس من حاتياتنا موته تقبره خا كمتتهم صحفات زبلوو بسالسيت معلت ونتنسئ يبلنا دي تاريخ يغنصيلو انتايلو تاريخ كجمر كله بمنتاي جميرو كمتي اتهم انتاي صحفات زبلوو اجي تصحفات زبلوو خبل كله بلوي كيدان بزعبا زسي بزح تزاربو نجر نيرو عدش كيدان قدمي توم 4 ወንጌላትሲ ብዛዕባ ትንሳኤ ብዙሕ ዝተዛረብዎ ነገር ኣሎ ስለዚህ ቀዳማይ መርትዖ ወይ ከዓ መረጋገጽ ንኸይድ እንታይ ጽሑፋት ብምግንጻል ኢሉ ማለት እጂ ታሪኻዊ መርትዖታት ይዘቕርብ ዘሎ ንኣብነት መዝሙር 16 ተኸይድኩም ኢየሱስ ክርስቶስ ኣብ መቃብር ኣትዩሲ ከምዘይ ብስብስ ማለት ኣው ከምዘይ ተርፍ ዝዛረብ ትንቢታው መልእኽት ኣለዎ ስለዚ ትንሳኤ ክብል ከሎሲ ታሪኻዊ መርትዖታት እንዳገበረ ይዝገልጽ ማለት እዩ ሕልፍ ኢሉ ታ መጀመርያ ታሪኻዊ መርትዖ ዝገበራ እንታይ ጽሑፋት ብምግንጻል ኩሉ ግዜ ኣሕዋቴ ንሕና መርትዖና ነቕርቦ ጽሑፋት ካብ መጽሓፍ ቅዱስ ብምግላጽ እዩ ማለት እጂ መጀመርያ መርትዖት ናይ ታሪኽ ዝገበረ ጽሑፋት ብምግንጻል እዩ እንታይ ኢልና 4 ነገር ነጊርና ክርስቶስ ኢየሱስ ክርስቶስ እንታይ ገይሩ ሞይቱ ምስ ሞተ ድማ ተቐቢሩ ምስ ተቐብረ ተንሲኡ ድሓርከ ታራብዐይቲ ድማ እንታይ ኢልና ንኹሉ ተራእዩ
خالقيت مسكرنت ناي تاريخ زغربا دما انتيا نخلو مالت نتوم او زلو نخلو زي كوناسي رايوا قصر حمش انتي تبلنا نكيفا دحرون نتوم 10 وكلتا ترائيو دحريو زبزحو خباتاتهم كسعلوم زلو قلياتهم قنا دكيسوم زلو كاب 500 زبزحو حوات بحنسا ترائين دابله بزحات سبات كم ترائي تاريخاوي مرتعو يقلص مالتي مجمريا صحفات جنس إلكا خام مصحف قدس بزعبا نا يسوس كريستوس تنسائي كم زركب نجيرنا هلاي مرتعو زغربو دما ني عين مسخاخر اللو سقيلي كون دزارب زلخو إلنا على 500 زخونو سبات يسوس كريستوس مويتو مستنسأسي بعينهم ريኦም مويኦም إلنا بسو طرح دما يكونن نعين بعلين باولوس أنا يسوس كريستوسي كم زنبره مسؤو أي كيدن ينير نعيكا برائي تقليت إلا يا مودة أتاندابله أبكسر 10 حدا ورد مونبل انتايلو امبارسي أنا انتخونكو نساتهم انتخونو كمزي غيرنا نسبخ لنا نسخاتكمون قمو أمنكم إلو أبتي قدمي أزلا قسر 10 تايلو أبتم كاباتاتهم سي اتي زلخو وقنا بسأقا أملاخي زلخو كاب كلاتهم زبزح دات عاركم بر اتنا ايتو هابت سأقاو كنتو ايكونن اتمساي زلو تسأقا دا ايمبر أنا ايكونكم دابلا أبتل علم سكرنا نعيون ترى إني يو زبل حسابي قلت سلازي تقال اي مرتعو زقربو تاريخ انتاي تدائلكم ترى إني سقيلنا يكونان حتو تو يكونان نقبر زلنا أبزا عد انتاي زبهالالو hallucination زبهالالو ويكا visions زبهالالو انتاي مالتي زي hallucinate تقبر سبسي زي كونا نغرس كم زولو خوينو يردقو مالت قومي كونا نقبر زلنا بعين ناسي رئينا يو إنا زقود دايزيلو حادة سبت رحكا يكونن حجي حادة تزغون نيرو من البادو تقاقي خون خيليو مبالنا انتاي جيرو بوزو حاتي ناري إنايو حادة سبت رح يكونن بوزو حات سبات يومري أموي جناي تاريخ مزاقبت بمقنص آليو نجيرونا مالتي زي ناي تاريخ مسقبرة قال ايت حساب دما يقلت قال ايت مقدي تنسائي موتان كم زولو زقلت ألا مقدي نالبات تا انجليزينيا خطك انت فايدكم لي لوجيك نبلو ويكا مخنياتاوي موغتين نبلو مالت بمخنيات دا قبرة قليتو زي دما كاب 10 تخلت جميركا ساعة تحت مسوردنا مخنيات كم زلو نجيرنا تحتو زقربات قطر 10 تخلتن مملاسيا قطر 10 سلستان تدا أخيرنا تنسأي موتان زيلبو انت خوينوس كريستوس دما أي تنسأن إذن تاي زبها لوجيك بها لوجيك تاي مالتي مخنيات دا دردركا تقربو مالتي مرتعوتاتو بمخنياتاوي ملكا تنسأي موتان انت زيلبوسي كريستوس دما أي تنسأن زقركم تنسأي موتان يلن زبلو بزحات سبات يوم زلو أبتمرت بيت انت دا خيتكم تنسأي موتان زبهال نجر توت وايو يبلو نعمل توت واي كنا يكون معنا لمن تاي باستر زارب نيرو زيابيهر أوشتنا ملو رتعي ندقفو نجر يدم قوميلو من اللو إذا ترح دم يكونن صدق أويان زبهالو ناي أيهود ناي إمنت كفلي تنسأي موتان يلن يلوم يمزع أمنون يروم مالي تايله ناي أيهود ناي إمنت وجل زبهالو زنبرو تنسأي موتان يلن بلو نيروم أب جبر هاريات الجماعات اللي يلا معرف 10 شوعات انت دا أخيركم كا جبر هاريات معرف 10 شوعات انت يبلو نيروم نباولوس قصر 10 شمونت مونر أيا جبر هاريات معرف 10 شوعات قصر 10 شمونت باولوس هاب جريخ هاب أتينس كيدوسي زاور كله أيالو فيلوزوفات كاب إبيكوريوسن ستويكوسن مسؤو تأمدو قاليهم كا زعجاو انتاي قبل كون يخون انتاي قبل كون يوزد اللزولو بلو قاليهم دما بنا يسوس عزوا تنسائن يسوسن تنسائن سلسة خلهم بحدشتي عمالختي زمهر زلو دعا يمثل بلو يسوس عمالختي إلومو تنسائي بعلو دما سبكم زلو عمالختي فلتيوسي حدش عمالختي
ብዛዕባ ጣዖታትዩ ዝሰብከና ዘሎ ኢሎም ማለት እዩ ስለዚ ብዙሓት ሰባት ነዚ ስለ ዝብሉ ሞገትኡ ቀፂሉ ማለት እዩ እንታይ ኢሉ ትንሣኤ ሙታን ዘየለ እንተደኣ ኮይኑሲ ክርስቶስ ኣይትንስአን ካልኣይ ዝበና ድማ ክርስቶስ ዘይተንስአ እንተኮይኑስ እምበኣርከ ስብከትና ከንቱ እዩ እምነትኩም ከንቱ እያ ሕጂ ንሕና ንሰብኮ ዝነበርና ዝረኣናዮሲ ከንቱ ኢና ሰቢኽና ማለት እዩ ንብዙሕ ዓመታት ተዛሪብና ኢና ብዛዕባ ትንሣኤ ንብዙሕ እዋናት ተዛሪብናኩም ኢና ብዛዕባ ትንሣኤ ግን እዚ ኩሉ ዝተዛረብናኩም ነገርሲ ግዜና ኢና ኣጥፊእና ማለት እዩ ከመይ ጌርና ግዜናስ 500 ልዕሊ 500 ንኸውን ኣሚንና ንጎይታሲ ከመይ ጌርና ዝኩሉ ግዜና ነጥፍእ እምነት ዝበሃል ነገርሲ እምነትኩም ከኣስኹም ሒዝኩሞ ናይ ቆሮንጦስ ማሕበር ዝተቐበልኩሞ ኢየሱስ ክርስቶስ ኣነ ነጊረኩም እወ ሞይቱ ተንሲኡ ተቐቢሩ ተንሲኡ ዝበልኩኹምሲ እቲ እምነትኩምሲ ከንቱ እዩ ኣብ ከንቱ ኢኹም ትኸዱ ነርኩም ማለት እዩ ይብሎም ማለት እዩ እቲ ሳልሳይ ሎጂክ ዝጥቀመሉ ድማ ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ ንክርስቶስ ዘይተንስኦ እንተኮይኑስ ምዉታት እውን እንተዘይተንስኡ ንሕና ሓሰውቲ ምስክር ኣምላኽ ኮይንና ንርከብ ኣለና እጂ ሰለስተ ነገራት ሓደ እቲ ተስፋ ንሕና ዝሰበኽናልኩም እቲ እምነት ከንቱ ኢልዎም እቲ ካልኣይ ዝብሎም ዘሎ ድማ ሓሰውቲ ምስክር ይገብረና ኣሎና ንሕና ሓሲና ኢና ንምስክር ነርና ማለት እዩ ይብሎም ማለት እዩ እቲ ራብዓይ ዘቕርቦ ሞገትኡ ድማ ምዉታት እንተዘይትንስኡስ ክርስቶስ እውን ኣይተንስአን እሞ ክርስቶስ ዘይተንስአ እንተኮይኑስ እምነትኩም ከንቱ እያ ንስኻትኩም ገና ኣብ ሓጢኣትኩም ኣለኹም ይብሎም ማለት እዩ ሕጂ ትንሣኤ ሙታን ንዓይን ንዓኻትኩምን 4 ነገራት ከም ዝገበረልና ኣብቲ ሎጂክ ይነግረልና ሓደ ተስፋ ዘለና ሰባት ከም ዝኾንና ይነግረና ሰብሲ ሓደ ነይሩ ኣብ ትምህርቲ ዓለም ከለናሲ ፈላስፋ እዩ ፍሉጥ ፈላስፋ እዩ ነይሩ ኣብቲ ፍልስፍንኡሲ እንታይ ዝብል ተዛሪቡ ማለት ፖል ሳርተር ይበሃል ዝፈልጥዎ ትኾንኩም እዚ ፖል ሳርተር እንታይ እዩ ካብቲ ፍልስፍና ትምህርቲ ክንወስድ ከለናስ እንታይ ተዛሪቡ መስለኩም ሰብሲ ብጣዕሚ ዘገርም ነገርሲ ሂወትሲ ትርጉም የብሉን ምክንያቱ ትበልዕ ሰቲ ኩሉ ነገር ትገብር ድኻ ኢኻ ሃብታም ኢኻ ሕራይ ሓሊፍካ ክንዲዚ ዓመት ተወሲኑልካ ኣሎ ገሊኻ 80 ዓመት ገሊኻ 90 ገሊኻ 100 ገሊኻ 50 ከምዚ ዓይነት ተወሲኑልካ ኣሎ ትመውት ብድሕሪኡስ ሓመድ ኮይንካ ትተርፍ ሂወት እዚ እንተደኣ ኮይኑስ ትርጉም የብሉን ኢሉ ተዛሪቡ ማለት ብዙሓት ድማ ሰዓብቲ ጥርዩ እንታይ ዝብል እዮም እዚኣቶም ኤግዚስተንሻሊዝም ዝበሃል ፍልስፍና መስራቲኡ እሱ እዩ ነይሩ ማለት ኢኹም ከምዚ ክብሉ ዝኽኣሉ ንምንታይ እተይልኩም እቲ ህያው ዝኾነ ናይ እግዚኣብሔር መንፈስ ናይ ትንሣኤ ሓይሊ ኣብ ውሽጦም ኣትዩ ናይ ትንሣኤ ርትዒ ስለ ዘይሃቦም እዩ ኣነ ንስኻትኩም ክሳዕ ክንደይ ዕድለኛታት ኢና እዞም ፈላስፋታት እዚኣቶም ቀለልቲ ከይመስለኩም ብዙሕ መፅሓፍቲ ዝገንፀሉ እዮም ብዙሕ ድማ ዝተዛረቡ ብዙሕ ድማ ብፍልጠት ፀብለል ዝብሉ ዝነበሩ ብዘመኖም እዮም ግን እግዚኣብሔር ኣምላኽ እቲ ናይ መስቀል ዕሽነትሲ እቲ ናይ ትንሣኤ ሓይልስ ንመን ገሊፅሉ ንዓይን ንዓኻትኩምን ንመን ገሊፅሎም ኣብ ገሊላ ዝነበሩ ገሊኣቶም እሞ ገፈፍቲ ዓሳ ዝነበሩሲ እግዚኣብሔር መፂሲ እቲ ናይ ትንሣኤ ሓይሊ ገይሩ ብዛዕባ ትንሣኤ ገሊፅሎም ምስክር ገይሩ ኣቂምዎ ሪኢኹም ገሊኣቶም ቀራፂ ዝነበሩ እቲ ናይ ትንሣኤ ሓይሊ እንታይ እንዳገበረ ገሊፅሎም ማለት እዩ ሕጂ ካልአይቲ ሞገተ ዘቕርባ ሎጂክ ንብላ ማለት እዩ እታ ሳልሰይቲ መልእኽቱ ዘቕርባ ድማ ሎጂክ ዘይኮነት ካብ ቁፅሪ 10 ጀሚራ ክሳዕ ታሕቲ ትኸይድ እያ ማለት እዩ እታ ሳልሰይቲ መልእኽቱ ዘቕርባ ሳልሰይቲ መልእኽቱ ኣብዚኣ ኸርያ እግዚአብሔር ይመስገን ሳልሰይቲ መልእኽቱ ድማ እግዚአብሔርሲ ብመስርዕ ምትንሳእ ክበሃል ከሎስ ኩልና ብሓንሳእ ከም ዘይንትስእ ብእግዚአብሔር ሓይሊ ዝግበር እሞ ግን ኩላትናስ ብሓንሳእ ንትስእ ከም ዘይኮንና ኦርደር ከም ዘሎ ኣብቲ ትንሳኤ ኩላትና ክንሕዞ ይነግረና ማለት እዩ እዚኣ ቁፅሪ 23 ኣላ እስክንዑናይ ቁፅሪ 23 15 ቁፅሪ 23 ቀዳማይ ቆሮንቶስ 15 ቁፅሪ 23
እንታይ ትብል ኣላ ኣርኣይዋ 23 እንታይ ትብል ግናኸ ነፍስ ወከፍ ከምሳይ በሉ በብስርዓቱ እዩ ክርስቶስ ከም በኹሪ ድሓር እቶም ናይ ክርስቶስ ዘበሉ ብምጽኣቱ እጂ ነዚኣ ንኽገልጽ እጂ ብዚ ግዜ ኣይወስድኒ ትምህርቲ ከይኮነና እምበር ኣብ መጽሓፍ ቅዱስ ብኸምዚኣ ዓይነት ዝተገልጹ ውሕድ 7 ኦርደር ኣሎ ብራእይ ዮሃንስ ምዕራፍ 20 ምስ ከድና ንረኽቦ ኢና መጀመርያ በኹሪ ትንሳኤና መን ኢልዎ ኢየሱስ ክርስቶስ በኹሪ ትንሳኤናትና መን እዩ ኢየሱስ ክርስቶስ እንታይ ክትብሉ ትኽእሉ ኢኹም እሞ በዓል ኤልያስ ደኣ ንምንታይ በዓል ሄኖክ ደኣ እሞ ኣለውን ዶ ክትብሉ ንትኽእሉ ኢኹም ኢየሱስ ኤልያስ ሞይቱ ዲ ሞተን ሄኖክ ስለዚ ንሳቶም መጀመርያ ተንሲኦም ካብ ሞት ክንብሎም ኣይንኽእልና ካልኣይ ከዓ ከምፀልኩም ኣልኣዛር ሞይቱ ዲ ተንስኡ ኣለኹም ዶ ኣራይ ኣልኣዛር ሞይቱ ተንስኡ ዲ ተንስአን ከመይ ገይሩ ዳ ኢየሱስ እሞ በኹሪ ተባሂሉ መን ኣሎ እዚኣ ዝምልሳ በኹሪ ኢልናያ ሓቂ በኹሪ ማለት ናይ መጀመርያ ዝተንስአ ማለት እዩ ኣልኣዛር ሞይቱ ተንስኡ ጣሊታ ትበሃል ሰበይቲ ነይራ ሞይታ ተንሲኣ ንምንታይ ዳ በኹሪ ኢልናያ ንኢየሱስ ኦኬ ኣልኣዛር ተመሊሱ ሞይቱ እዩ ሓቂ ኢየሱስ ክርስቶስ ሓድሽ ኣካል እቲ ንጽበዮ ዘለና ሒዙ ዝተስእሲ ንሱ እዩ በኹሪ ሓድሽ ኣካል ዝበሃል ሒዝዎ ዝተስእሲ መን እዩ ኢየሱስ ክርስቶስ ጥራሕ እዩ ሕጂ ንሕና ንጽበዮ ዘለና ኣካል እዚ ድዩ እዚ ዝመወት ኣካል ይኮነን ሓድሽ ኣካል ኢና ንጽበ ዘለና ምሽ እቲ ሓድሽ ኣካል ሒዙ ንሞት ሲዒሩ ዝተስአ ኢየሱስ ክርስቶስ እዩ ብመጀመርታ ኢልና ድሓር ድማ ካልኦት ኩላቶም ኢልና ሕጂ እዚ መግለፂ ክህብ ከሎ ጳውሎስ ኣብ መንጎኦም ዝተስአ ሕቶ ነይሩ እንታይ ሕቶ ተስእ ካብ 35 ክሳዕ 58 ድማ ክልተ ሕቶታት የተስኡ ማለት እዩ እንታይ እዮም ዝብሉ ትንሳኤ ከመይ ጌርካ ይርከብ ካልኣይ ድማ ዝተንስአ ኣካል ባህርያቱ ወይ ኔቸር ናቱ እንታይ ይመስል ድማ ነዊሕ ዝኾነ ትምህርቲ ይምህር ማለት እዩ ናይ በዓል መዓልቲ ስለ ዝኾነ ሕጂ ኣብቲ ትምህርቲ የድክመኩምኒ ክብለን ዝደልያ ግን 4 ነጥብ ኣለዋ ትንሳኤ ንኣኻትኩም እንታይ እዩ ትንሳኤስ እንታይ ትርጉም ይህበኩም ናይ ትንሳኤ በረኸት ዝበሃል ኣሎ እንታይ እዩ ትንሳኤስ እንታይ ሂብና ንምንታይ ኢና ንሕና ካብ ካልኦት ትንሳኤ ክመፅእ ከሎስ ፍሉያት ዝገብረና እንታይ እዩ መጀመርያ እንታይ ኢልና ትንሳኤ ንዓይን ንኣኻትኩምን ተስፋ እዩ ዓብዪ ተስፋ እዩ ምክንያቱ ከምቲ ፖል ሳርተር ዝበሎ ፈላስፋ ኣብዚ ምድሪ እዚ ንበልዕ ንሰቲ ገዛ ንገብር ከምዚ ይኸውን ከምቲ ይኸውን ኣብ መወዳእታ ንመውት ኣብቂዑ ህይወትና ኣይኮነን እግዚአብሔር ይመስገን ኣነ ንስኻትኩምን ሓድሽ ኣካል ሒዝና ምስ ኢየሱስ ክርስቶስ ሓደ መዓልቲ ክንነግስ ኢና ምስኡ ኣብ ጥቕኡ ክንከውን ኢና ስለዚ ተስፋ ዘለዎ ሰብ ከመይ ይመስል ተስፉ ሰብ ሪኢኹም ትፈልጡ ኣለኹም ዶ ምሳይ ዲኹም ተስፋ ዘለኩም ዲኹም ክፍሽኽሽኽ በሉ እስከ ሕጉስ ኩስኩስ በሉ ተስፋ ዘለዎ ሰብ ሕጉስ ይሕዋተይ ተስፋ ዝገበረ ሰብ ኣብ ውሽጡ እቲ ካልኣይ ዝግለጽ እንታይ ትልኩም ሓጎስ እዩ ባህታ እዩ ምክንያቱ ጽባሕ ካብ ሎሚ ይሓይሽ ዝብል ነገር ስለ ዘሎ በእምርኡ ኩሉ ግዜ ክስጉም ከሎ ሓንቲ ስጉምቲ ክስጉም ከሎ ጽባሕ ክሓይሽ እዩ ካልእ ስጉምቲ ክስጉሙ ከለኹም ጽባሕ ክሓይሽ እዩ በዚ ከዓ ማዕበል ይመጽእ በዚ መጽእ ግድፍ ኣቢልካ እቲ ማዕበል ንመጽእ ከዓ ኖ ሳልሰይቲ ስጉምቲ ስጉም ኣኢልካ ተስፋ ኣሎ እንዳበልካ ኢኻ ትኸይድ ማለት እዩ ዳዊት ዝገርመኒ ሲ ዳዊት ግርም ዝብለኒ ሲ ኣቤሰሎም ኣሳድድ እንዳበሎ ከሎሲ በዚ ኣቤሰሎም የሳዶ ኣቤሰሎም ወዲ ይሕዋተይ ንወድኻ እንታይ ትገብሮ ወድኻ ክሳደካ ከሎ ጸላእየ ኣይትብሎን ኢኻ ወድኻ እዩ እንዳሳደዶ ከሎስ እንታይ ገብር ይዝምር ማዕበል ከም ዝመጽእ ዘሎ መዝሙር 3 ምስ ከድኩም ሲ ዘገርም ነገር ኮይ በዚ ማዕበላት ይመጽእ እሞ እሱ ከዓ እንታይ ይገብር በገኑ የልዕል በገና ልዒሉ በቃ ይዝምር ብጣዕሚ ዘገርመኒ ዳዊት ኣብ ምድረ በዳ ኮይኑ ሲ ምድረ በዳ ኮይ ጭው ዝበለ ንጉስ ጸኒሕካስ ሕሰብዎ እሞ ኣብ ንጉስ ኮይንካ መቸም ሰራዊት ኣለካ ገለ ኣለካ ብዙሕ ነገር እዩ ዘለካ ማኣድኻ ዝተሰርዐ እዩ ኣብ ምድረ በዳ ኮይኑ ሲ ሃሌሉያ እንታይ ይብል
እግዚአብሔር ዋሳየዩ ዝጎለኒ የብለይ ንብል ስለዚ ተስፋ ዘለዎ ሰብ ንምንታይ መስለኩም ተስፍኡ ሓደ መዓልቲ ከም ዝትንስእ ምስ ጎይታ ከም ዝኸውን ይፈልጥ ነይሩ ስለዚ ኩሉ ግዜ እንታዩ ዋላ ማዕበል ተመፀስ ደገና ዋላ ተሓዘነ እንታይ ኸውን ውሽጥና ግን ክስሕቕ ይግባእ ውሽጥና ግን እንታይ ክገብር ይግባእ ሕጎስ ይግባእ ማለት ስለዚ እቲ ካልኣይ ናይ ትንሳኤ ጠቐሚ ወይ ከዓ በረኸት እንታይ ተይልኩም ሓጎስ ኣብ ሂወትና እቲ ሳልሳይ ድማ እንታይ እዩ ኩሉ ነገር ንገብሮ ተኣምራት ዘለዎ ተኣምራት ዝገብሩ ናይ ግብሪ ሓይሊ ዝገብሩ ኣሕዋት ኣሎ እግዚአብሔር ጸጋ ዝቦ ብምንታይ ተልኩም ብናይ ትንሳኤ ሓይሊ ናይ ትንሳኤ ሓይሊ ኣሎ ዓለማዊነት ክንክሕድ ዝገብረና ሕማቕ ነገር ኣብ ሂወትና ከይከውን ዝገብረና ሓይሊ ተቐቢልና ንክንዛረብ ዝገብረና ኣብ መጋባእያ ኸይድና እንዳፀፍዑናስ ክንምስክር ይገብረና እንዳተዛረቡና ሕማቕ እንዳተዛረቡ ጎይታ ኢየሱስ ኣሎ ንብል ማለት ናይ ትንሳኤ ሓይሊ ዘገርም ነገር ናይ ትንሳኤ ሓይሊ ኣሎ ዲ የለን ብሓይሊ ትንሳኤ ዲ ኢየሱስ ተንስኡ ይኮነን እግዚአብሔር ካብ ሙታት ኣብ ግብሪ ሐዋርያት ምዕራፍ 2 ዘተንስኦ ብናይ ምንታይ ሓይሊ እዩ ናይ ትንሳኤ ሓይሊ ንዓይ ንዓኻትኩም ድማ ናይ ትንሳኤ ሓይሊ ኣብዚ ምድሪ ዝኸለና ብናይ ትንሳኤ ሓይሊ ኢና ንንቀሳቐስ ኣብ መወዳእታ ድማ ዘለኣለም ንትስኣሉ ነገር ክህሉ እዩ ማለት እቲ ራብዓይ ድማ ዝሐጉሰኒ ነገር እግዚአብሔር ኣይሕሱን እዩ ነምልኾ ዘለና ኣምላኽ ሙት ኣምላኽ ኣይኮነን ሙት ኣምላኽ ነይሩ ተትኸውን ስንታይ ምገበርና ኢልና ዝተጓዓዝናዮ ስታይ ምኾነ ማለት እዩ እምነትና ከንቱ ምኾነ ኢየሱስ ክርስቶስ ሕያው ነምልኾ ኢየሱስ ሕያው ስለዚ ኣብ ቅድሚኡ ኩሉ ግዜ እንታይ ክንከውን ኣለና ሕያው ኣምላኽ ከም ነምልኽ ዘለና ኮይና ሕያው ጥራሕካ ኣይኮነን ዝሰርሕ ኣምላኽ ኮፍ ኢሉ ብትላዕለሲ ክሪአኒ ሕጂ ክሪኦሚ ሕጂ እንዳበለ ዝኸይድ ኣይኮነን እስቲ ላባና እንዳሰርሐ ዝኸይድ ሪኢኹም ክሪኦሚ እንዳበለ ሳብ ላዕሊ ሰው ኢሉ ጥራሕ ኢሉ ሓደ ነገር ግብር ኣቢልዮስ ሕጂ ወዲኤ ዕሪፈ ኢሉ ኮፍ ዝብል ኣይኮነን ስቲል ሕጂ እውን እንታይ ይገብር ኣሎ የስልጥ ኣሎ ይሰርሕ ኣሎ ስለዚ ሕያው ኣምላኽ ከም ንምልኽ ኮይና ንመላል ዘገርመና ኣነ እንታይ እዩ ሕያው ኣምላኽ ከም ዘይምልኽ ሰብ ዝመላለስ ከም ዘይምልኽ ብምንታይ ተለልዮ ተዳኢልኩምኒ ቅርብ ክትብሎ ከለኻ ኩሉ ግዜ ኮምፕሌን ጥራሕ እዩ ዝገብር ኮምፕሌን ትገብሩ ዲኦም ኣይትገብሩ ሓደ ክልተ ይገጥም እዩ ሓቀይ ኩሉ ግዜ እንታይ ክትኮኑ ግባእ ኮምፕሌን ትበሃል ነገር መፅእ የብል ሓንቲ መዝሙር ኣላ ደስ ትብለኒ ሓደ ክልተ ኢለ ክፅብፅብ ሰናይ በርካለይ ስብሓት ንስምካ ይኹነለይ ምስጋናኻ ይመልእ ልበይ ክንደይ ግዜ ሓደ ክልተ ብድሕሪኡ ብዙሕ ማለት እዩ ሓደ ክልተ ኢለ ክፅብፅብ ኩሉ ሰናይ ዝገበርካለይ ስብሓት ንስምካ ይኹነለይ ምስጋናኻ ይመልእ ልበይ ንኣሽቱ ከለናሲ እዚ ንዝምሮ ነርና ተረዲእና ዲ ኣይተረዳእና እንታይ መስለኩም እግዚአብሔር ንዓና ዝገበረልና ውዕለት ካብ ትንሳኤ ንላዕሊ ወላሓደ የለን ንፅበዮ ዘለና ውዕለት ንሱ እዩ ኣብዚ ንላዕሊ ወላሓደ የለን ኣብዚ ተሰራሕና ተደኸምና ከምዚ ተኾንና ግዝያዊ ነገር እዩ ዝኩሉ ግዝያዊ ነገር እዩ ናይ ምድሪ እቲ ዘይሓልፍን ዘይበርስን ናይ ትንሳኤ ዝገበረልና ግን እንዳዘከርና ኩሉ ግዜ ንኣምላኽ እንታይ ክንገብሮ ግባእ ከነመስግኑ ግባእ እወ ሓደ ግዜ ኣጋጠም እዩ ሓቂ ኮምፕሌን ዘግብረካ ነገር ኩሉ ይኽእል እዩ ሓቂ ግን ከም ናይ ዳዊት እንታይ ትገብር በገናኻ ተልዕል ኮምፕሌን በዚ መፅእ ኣለኮ ወ ትዛረብ ምሽ ድሓር እንታይ ትገብራ እታ በገና ተልዕላ በገና ናይ ምንታይ ናይ ምስጋና በገና ኢኹም ኣይገጥምን ማለት ኣይኮነን ይጋጥመካ እዩ ብሂወት ከድካ በቲኣ ከድካስ ሕማቕ ነገር ተረኺብካሲ በገና ከተልዕል እብያ ተብለካ ሓቀይ እብይ እንዳበለካ እዩ ዝኸይድ ግን እንታይ ትገብር ትቃለሳ ብምንታይ ብናይ ትንሳኤ ሓይሊ ትፅሊ ናብ ኣምላኽ እሞ ሓይልን ፀጋንካ ይበካ እግዚኣብሔር ይመስገን ስለዚ ኣነ ተፈቒዶምለይ ቀልጢፈ ክውድአ ማለት እዩ ሎሚ ብመዝሙር ተስሓቕና ተተሓጎስና ንኣምላኽ ከነምልኾ
زم مزمران بقات مزمران عدل كوامي جن حاجوس مزمور يزدلي أوكي زي مشالله حاجوس نايبها تحاجوس لما أنتي نحاجوس معلتي نعنا ها أكيد مزمور حسب الله حجي مزمور نحاجوس كنزمر نحاجوس حدا خلته إلى خص ونخلي بزحت بزح زنق أقحك عينت مزمور دابير يبارك معلت تنسى سلز خنا اسكي أنسى أقول أنا لما كنت سينا موسم أما درها بحدا خوينا نزمرينا قويت هاي بارك دابير يبارككم قويت هاي بارك هاليلويا يسوس كريستوس قويتايم نزموتا تصنعو زي حازو قويتا خبرن السم يخون هاليلويا هاليلويا حاجاتنا علم ترحق الشل أملاخ كلها أملاخ كلها أبي تعقستي حتى نحابيرو قاموا مخاك تصار روخا أنا كخبر توار الكلي حسار مكرات رخب كاسلي كتتصبقوا سلي عالمي كتتصبقوا سلي عالمي زمن حيوتي كسمر الكا كسع زلقو كمسكنك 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 كمسكن كبارخك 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 كمسكنك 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 كسمريه كسمريه هاي كوارث معها كسمريه كسمريه
أيقارت نعخا كزمري كعللي كعللي أيقارت نعخا كزمروي كزمري كزمري أيقارت نعخا كزمري شباب أفكاي كفتكان كم نام محردي تخيب كم كنشل تخيب كم كنشل عالملا كلخا كم زيت خل قالت زيت بل قالت زيت بل سلان خلو تتصور كلي سلام رخيبها زاهي وتي أمسكنك كوشت لبيس كمسكنا كمسكنك كوشت لب زمن هوتي زمن هوتي كزمر الكا كسع زلخو كمسكنك كمسكنك يه كمسكنك يه كمسكنك يه كمسكنك كمسكنك يه كمسكنك كعلل الكا كعلل الكا يه كعلل الكا كزمر كزمر الكا يه كزمر الكا يه كزمر يه كزمر يه عيه قارت النعخا كزمر يه كزمري كزمري عيه قارت النعخا كزمروي كزمري كزمري عيه قارت النعخا كزمري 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 عيه قارت النعخا كزمري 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 أي قارت النعخا كزمري زمن هيوتي كزمر الكا السعسل له كمسكنك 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 كبارخك كبارخك كمسكنك كمسكنك كبارخك كبارخك كمسكنك كمسكنك كبارخك كبارخك دمولو أولاد سيمن يدفرون سبيتي دمولو أولاد سيمن يدفرون سبيتي دمولو أولاد سيمن يدفرون بيتي دمولو أولاد سيمن يدفرون سبيتي ماني دفرون سبيتي دمولو أولاد ماني دفرون سبيتي دمولو أولاد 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 ماني دفرون سبيتي دمولو أولاد دمولو أولاد دمولو أولاداتي دمولو أولاداتي دمولو أولاداتي من يدفرون بيتي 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 دمولو أولاداتي دمولو أولاداتي دمولو أولاداتي دمولو أولاداتي دمولو أولاداتي أولاداتي هاليلويا حراوت اللخو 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 تفتح تفتح اللخو تفتح اللخو تفتح اللخو تفتح اللخو حراوت اللخو حراوت اللخو حراوت اللخو حراوت اللخو ማውቼ حارنتي بقاكي علو كسكولناي
أوجه حارنتي بقاك علو كسكول أوج نوي أوجه حارنتي بقاك علو كسكول مسكن أوج أوجه هاليلويا حارنتي بقاك علو كسكول أوج لنا أوجه حارنتي بقاك علو حسب حرج خنسس أوجه حراوت اللهون حراوت اللهون حراوت اللهون تفتح اللهون تفتح اللهون تفتح اللهون تفتح اللهون هاليلويا فتونني بالليل سي يسوس يسوس هاليلويا شمك يبارك እግዚአብሔር حران تقبركنا شمك يبارك هاليلويا حاتياتنا علم ترحق كنشن أملاخ كاللغة أملاخ كاللغة أبيت تعقستي حتان حابيروم كتصارروها كتصارروها أنا كخبر سوارد كاللي حسن مكراس رخب كاسلي كتتصبقوا زلي عالمي تمسكن كتتصبقوا زلي عالمي زمن هيوتي كزمر الكا نسع زلخو كمسكنكا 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 أفكاي كفتكا كم نام محردي تخيب كيف كنشل تخيب كيف كنشل حيال كلخا كم زيت خل كلا زيت بل كلا زيت بل سلان خلو تتصور كالي سلام رخيبا زاي وتي أمسكنك كوشت لبي أمسكنك كوشت لبي كزمرية كزمرية أي قرطن نعغا كزمرية عاويلنا هاليلويا كزمرية كزمرية أي قرطن نعغا كزمرية اسكنا يزلنا كله كزمرية كزمرية أي قرطن نعغا كزمرية زمن هيوتي كزمر الكا وين ذكرنينا كسع الزلغو كبارخكا كمسكنكاي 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 كبارخكاي كبارخكاي كبرنا أملاك هاللويا እግዚአብሔር ይኽበር ዕልልታ ይግቦይ እስከ ዕልል ንበለሉ ነዝጎይታ እዚ ሃሌሉያ ክብርና ኣምላኽ ይኹን ኣብ ኤፌሶን ምዕራፍ 4 ከምዚ ዝብል ጽሑፍ ኣሎ ካብ ጥቕሲ 8 ጀሚሩ ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ ንሰብ እውን ውህበት
هابه يبل إذا ديبه زبلقنا نبت معامو كفلي مدرون مورادون تزي كوين سنتاي مالتيو اتزوارد نقول من تخمل لعلى كل سماعات زديبقا نسيو يبلنا ديبه ورد أتي ورد زبل كم زديبه ينكر اتديبه زبلكا كم زورد ينكر يسوع كريستوس أملاك كنسو قبل علي سقا سب لبيسو عم مدري ترخيبو خمس ورده بزح كن الزارب ولو حجي كزيبلنا انت زقرم كن يسوع كريستوس مس وردس عم مدري تراي زي كونه عم عامو كاخمس ورده نتوم تخونينهم زنبرو سيطان عطيوم زنبره كلهم كا يسوع كريستوس نتمعص او سيرو نقولهم قدسان حراوتي وحيزوهم نسماين أبل علي أبي ما نملاك كم تقمته ينقرنا ديبه قبل كله وريدون يرو مسورده نقول من تخمل زديبه خا نقول لتم بو زامن زبل حيزوهم نسماي كم زخده يزنقرمو كبرنا أملاك يخون من تانا معمو زخده أب تحت معمو زورده يسوع كريستوس أب تحت وريدو خازي ترفه نلعل خاز ديبه مركو خاز مارخه نعنا خاوهبت زهابه ننفسه كفنا زغون تسقا زهابه بيت كريستيان بملئاتو زملئه بهلاونتو زملئه ود أملاك يسوع كريستوس هياو زخونه قالو نامو كبرن اسمو يخون دق تنساينا نحنا دق موت ايكوننا دق تنساينا كم دق تنساي دما كم خوينا خنملالس يقبانا دق صلمات ايكوننا دق برهانينا دق سعورات ايكوننا دق عوتاتينا زتعوت غويتا يزولنا مو اذن عاوت نغير غويتا زكبرلنا نحسبنا كل غزينا املاخنا خنبارخو يقبانا اسك حنسا حجي نغويتا داونا زرقيحنا ثانك يو إلنا السك نبللو ثانك يو لورد ثانك يو لورد Thank you, Lord. Thank you, Lord. Thank you, Lord. بتنسايها هيوت سلزهاب كاني. Thank you, Lord. كبرنا أملاخ يخون. كبرنا أملاخ يخون. زيابير زبرة سلزهابنا نبارخو. خنا مسكنا هنا مسكينا أقول قلتنا خنودينا. زيابير أملاخنا نمسكنا كان نخبرك كان اللونا. زي قبعنا سلزرخبنا. بودخا بيسوع كريستوس كيركا. سلازا عدكانا بتأفاي بغرور بورك زي كونه بخبور دم تشايتكا إنه منزع كانت كاز قبر كانا جنزب كان تريد كانز قبر كانا رست زهاب كانا حرنت زهاب كانا مدحان زهاب كانا ولد قبر كانا أملاخنا نبارخكا وقويتا إنه نايتنساي منفس أبانا سلز فسسه نمسكنكا قويتان السخا يسوس بعلها أنا تنسائن هيوتن إلكا تنسائي خوينوا بهيوتنا هيوتكا بهيوتنا مسيو نايزل عالم مدحان رخيبنا نايزل عالم هيوت رخيبنا ينامو نخبركا وقت يابهر موت سلزي كون موداتنا نموت تعيسكا سعيركا أنت موت بيلو حيلها أنت سيولا بيلو عوتكا كم تبالي موتن سيولن جيابهر سعيركا نايزل عالم مدحان نايزل عالم هيوتنا أنا نباروت كاسل زهاب كاننا كبرنا بكا جيابهر أملاخنا كل خبرنا آخايخون سلز نبرنا كزينا مسكنكا سلز مسنا قال كان مسكنكا وقويتا اسقابينخا كبر عجد ما قلقلتنا ودينا كابزخن كيد كلنا مسانا خون كاب كفو حلونا نزواقا أنا تواقا أيو كودغنا نزل عال تلعلو أو دكو جيابهر قويتا سرايت بمدمد مقد مرحنا نبيتنا بسلام بدحن ملسنا بيتنا خا بيت حاقوس بيت سلام بيت عرفتي بيت عللتا بيت سحاق بيت صلوت بيت عملخو قبرلنا جيابهر أملاخنا كل خبرنا آخان بكا تعرفوا زولك زينا كل بآخا استملئ يخون بزلهم معالتي زخبرنا يونايتن ساي قزيت تذكرنا يو بزمن فسزي عمتاتنا خن ودو
وقويتا ردانا أبكد مينا زلو مقدي بناي تنساي منفس كن قويو بحيل خاخن قويو ردانا سناي قدل خن قادل ردانا بعاود كن ودو بدغام زي كون قويانا ببرتع خن ودو ردانا كل خبرنا خان بكام سناس لزول خاتم مسكن بشم يسوس آمين እግዚአብሔር ይባርክኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር ምጣውኩምን ሙጻኩምን ምድቃስኩምን ምትንሳኩምን ይሐሉ አብትኸዱ ወዘበለ ሁሉ ሞጎስ እግዚአብሔር አብገጽኩም ይኹን ክፉት ናይ በረኸት ሰማይ እግዚአብሔር ይሃብኩም ዝበረኸት ዚ ብስም አቦን ወድን መንፈስ ቅዱስን أبلع النفس وكفكم وقموا تصلخوا تباركوا مسبرختكم كيدو أقل قلتنا ودينا هنا لحد حدكم بقدس مسعام سلام تباهلوا أقايشنا نكو حد حن مساكم إلدا قولنا ونما كنا رئي الله مثلا نكو حد حن مساك إلدا جابيري باركي